ሰላም ሰላም ናይ ደጃት ሾው ተኸታተልቲ፣ ኣብ ዘለኹሞ ሰላምኩምን ሰናይኩምን ይብዛሕ እናበልኩ፣ ሎማዓንቲ ንኣኹም ዝበልኩም ሓደሽቲ ሓበሬታታት ሒዘ ቀሪበ ኣለኹ። ናይቶም መጀመርያ ሓበሬታና ዝኾን ብርሃነ፣ ኣክቲቪስት ብርሃነ ልፍዓተይ ንህወሓት ጠንካራ ዝኾነ መልሲ ሂብዋ ኣሎ። ህወሓት ክሓዊ ከም ዘይክእል ኣነ ስለ ዘረጋገፅኩ እየ። ማለት ብውልቀይ ስለ ዝኣመንኩ ማለት እዩ። ስለ ዝኣመንኩ እየ። ክሓዊ ኣይክእልን። ስቲል ናው ይወድቕ እዩ ዘሎ። ስቲል ናው። ካልኣይ ዛዕባ ድማ፣ ጀነራል ታደሰ ወረደ ንካቢኔኡ ሎማዓንቲ ስብሰባ ፀዊዑ ኣሎ። ሎማዓንቲ ስብሰባ ፀዊዑ ጠንካራ መልእኽቲ ከም ዘመሓላልፍ ተስፋ ይግበር። እቲ ሳልሳይ መደብና ድማ ዝተፈላለዩ ፖለቲካዊ ፓርትታት ንህወሓት ደጊፈን ህወሓት እቲ ናይ ቅድሚ ሕዚ ዝነበረ መንግስትና ናብ ቦትኡ ይመለስ ዝብል መግለፂ ኣውፂአን ኣለዋ። እዚኣቶምን ካልኦትን ሓበሬታታት ሓቢርና ክንርኢ ኢና። ምሳና ፃንሒት ክትገብሩ ብትሕትና ይሓትት። ኣክቲቪስት ብርሃነ ልፍዓተይ መብዛሕትኡ ግዜ ንህወሓት እናደገፈ ኢና ንፈልጦ። ኣብዚ ሰዓት ግን ካብቲ 91 መዓልቲ ከም ዝተኣሰረ ብምግላፅ፣ ድሕሪ እዚ ድማ ንህወሓት ጠንካራ ተቃውሞ ከም ዝገብር፣ ህወሓት እውን ከም ዘይድሕን ገሊፁ ኣሎ። ህወሓት ክድሕን ኣይኽእልን፣ ተመናሚኑ ጉንዲ ኮይኑ ተሪፉ እዩ ኢሉ ገሊፅዎ ኣሎ። ብቐፃሊ ድማ፣ እቶም ኣብ ውሽጢ ዓዲ ኮይነ እውን እየ ዝቃለስ ኢሉ ኣሎ። ካብ ትግራይ ኣይወፅን፣ ኣብ ውሽጢ ዓደይ ኮይነ እየ ዝቃለስ፣ ተጋዲለ እየ፣ ንህዝበይ ዋጋ ከፊለ እየ ኢሉ እውን ተዛሪቡ ኣሎ። ካብኡ ብምቕፃል፣ ንዝተፈላለዩ ናይ ፖለቲካዊ ውዳበታት እውን መልሲ ሂብዎም ኣሎ። ኣብዚ ሰዓት እቶም ናይ ብሄራውያን ውድባት ዝበሃሉ እኳስ ኣብ ውሽጢ ትግራይ ኮይኖም ኣይኮኑን ዝቃለሱ ኣለዉ፣ ካብ ትግራይ ወፂኦም እዮም ዘለዉ። እና ትግራይ ኣብዚ ሰዓት ሓቋፊት ኣይኮነትን ዘላ፣ ብህወሓት ሰብ ይግለል እዩ ዘሎ ኢሉ ብጣዕሚ ጠንካራ ዝኾኑ ተቃውሞታት ኣስሚዑ ኣሎ። እቲ መእሰሪኡ ምኽንያት ድማ ብህወሓት ከም ዝተኣሰረ፣ ብቤት ፅሕፈት ህወሓት ቀጥታ ትእዛዝ ከም ዝተኣሰረ እዩ እሱ ንባዕሉ ገሊፅዎ ዘሎ። ኣብኡ ኣሲሮም ድማ ንምንታይ ንህወሓት ትቃወም፣ ንምንታይ ፅምዶ ክቃወሞ እየ ትብል፣ ንምንታይ እውን ብግልፂ ንሃይለ ደደቢት ትፀርፎ ዝብል ሕቶታት ከም ዘቕረብሉ እዩ ገሊፁ ዘሎ እሱ። እዚ ብምሉእ እውን ከም ዘየሰክኖ ክቃለስ ከም ዝኾነ እውን ከም ዝወሰነ ሚድያ ገረብ ግባ ገሊፅዎ ኣሎ። ኣብቲ ዝገለፆ ኢንተርቪው ድማ፣ እቲ ህወሓት ወሲኖሞ ዘለዉ እቲ ናይ ቅድሚ ሕዚ ዝነበረ መንግስትና ናብ ቦትኡ ይመለስ ዝብል ሓሳብ ከመይ ኢኻ ትገልፆ ኢሉ ምስ ተጠየቐ እውን እዚ ፖለቲካሊ ዕብዳን እዩ ኢልዎ ኣሎ። እዚ ዕብዳን እዩ፣ ብንም ተኣምር ክኸውን ዘይኽእል እዩ። እንድሕር ካብ ህወሓት ይመለስ ካብ ምባልሲ እቲ ናይ ቀደም ናይ ኣክሱም ስልጣኔ ናብዚ ሕዚ ይመለስ ምባል ይቐልል ኢሉ ገሊፅዎ ኣሎ። ምንም ከሳኽዕዎ ኣይኽእሉን። እዚ እውን ተወሳኺ ንህወሓት ናብ ሓደጋ ኣእትዩስ ብስሩ ነቲ ህዝቢ ትግራይ እውን ናብ ካሊእ ጣጣ ዘእቲ ኢሉ ገሊፅዎ ኣሎ። ተወሳኺ እውን ምስቲ ፌደራል መንግስቲ ፕሪቶርያ እቶም ዘደራደሩ ኣካላት እውን ንኸይእመን ህዝቢ ትግራይ ናብ ካሊእ ሓደጋ ንኽኣቲ ዝወሰኖ ውሳነ እዩ። ኣነ እውን ክቃለሶ እየ ኢሉ ኣሎ። ብካሊእ ዛዕባ ድማ ኣብ ጎኒ ግዝያዊ ምምሕዳር ትግራይ ኩሉ ሰብ ክስለፍ ከም ዘለዎ፣ እቲ ግዝያዊ ምምሕዳር ትግራይ ክፈርስ ከም ዘይብሉ፣ እሱ እንድያም ሓቋፊ ኮይኑ ክምስረት ከም ዘለዎ እዩ ገሊፁ ዘሎ ብርሃነ ልፍዓተይ። ኣብ መጨረሻ፣ ንብምሉኡ ህዝቢ ትግራይ ይቅርታ ይሓትት ኢሉ ኣሎ። ቅድሚ ሕዚ ቀይመኩም ዝነበርኩ ብዝኾነ ይኹን መንገዲ እውን፣ ናትኩም ሽምኩም ኣልዒለ ዝወቅስ ዝነበርኩ ካሊእ ካሊእ መንገድታት ይቅርታ ሓቲቱ ኣሎ። ከም ዝቃለስ ጠንካራ ኮይኑ ተቃላሳይ ከም ዝወፅእ እውን ገሊፁ ኣሎ። ካቢኔ ጀነራል ታደሰ ወረደ ግዝያዊ ምምሕዳር ማለት እዩ ሎማዓንቲ ኣኼባ ፀዊዑ ኣሎ። ኣኼባ ዝፀውዖ ምኽንያት ድማ፣ እቲ ኣብ ትግራይ ዘሎ ህልው ኩነታት፣ ሓደሽቲ ውሳኔታት ንምውሳን እዩ። በቲ ካሊእ ዛዕባ ድማ፣ እቶም ህወሓት ዝበሃሉ ንዕኡ ንኸውርዱ ኣብዚ ሰዓት ኣብ ሓያል ተቃውሞን ኣብ ሓያል ኣኼባታትን እዮም ዘለዉ። በብወረዳን በብዞባን ፀዊዖም እኒአው። እቲ ናይ ህወሓት ዝወሰነቶ ውሳኔ ናብ ታሕቲ ወሪዱ እቲ ህዝቢ እውን ንኽቕበሎ ወይ ከዓ እቶም ናቶም ካድርታት ንኽቕበልዎ ኣብ ሓያል ኣኼባታትን ምሽብሻባት እዮም እኒአው። ዛጊድ እኳ ኣብ ዞባ ምብራቕ ኣብ ካሊእ ከባቢታት ብሰፊሑ እቶም ካድርታቶም ፀዊዖም ኣኼባ የሳልጡ ኣለዉ። ብካሊእ ዛዕባ ከዓ ጀነራል ታደሰ ወረደ ካቢኔኡ ፀዊዑ ኣኼባ ይገብር ኣሎ። ውሳኔታት ክሕልፍ እዩ ተባሂሉ ትፅቢት ይግበር። ጀነራል ታደሰ ወረደ ብዘይካ ናይቲ ግዝያዊ ምምሕዳር ትግራይ ወይ ከዓ ናይ መንግስቲ መደባት ዝኾነ ይኹን ካሊእ መደባት እቲ ካቢኔ ከይቕበል ናብ ታሕቲ እውን ከየውርድ ውሳኔታት እዩ ወሲኑ ዘሎ። እዚ፣ እቶም ህወሓት ክቕበልዎ ድማ ይቕበልዎን ኣብ ቀፃሊ ንሪኦ ጉዳይ እዩ። ህወሓት ሓዊሱ ኣርባዕተ ዝኾኑ ፖለቲካዊ ውድባት ነቲ ናይ ህወሓት ውሳኔ ተቐቢሎምዎ ኣለዉ። ህወሓት ናብ ቦታኣ ክትምለስ እኒዋ፣ እቲ ናይ ቅድሚ ሕዚ ዝነበረ መንግስቲ ናብ ቦትኡ ክምለስ እኒዎ ዝብል ውሳኔ ደጊፎም ኣብዚ ሰዓት ብማህተም ዝተሓገዘ ወሲኖም እኒው። ኣብዚ ሰዓት ብግልፂ ብመግለፂ ኣውፂኦም ኣለዉ። እቲ መግለፂ ድማ ኣብ ናይ ህወሓት ፔጅ እዩ ተፖስቲቱ ዘሎ። ኣብቲ ፖለቲካዊ ፓርትታት ዝተሳተፉ ንበዓል ባይቶና፣ ዓሲምባ እና ዓዴፓ እና ባዕሉ ህወሓት እዮም። ኣርባዕተ ፖለቲካዊ ፓርትታት እዮም ደጊፎምዎ ዘለዉ። እዚኣቶም ኣብዚ ሰዓት ሕጋውነት ኣለዎም ድዩ የብሎም እንድሕር ተኢልና፣ እቲ ብኪዳነ ኣመነ ዝምራሕ ሕጋውነት የብሉን። ዋላ ዓሲምባ እውን ቅድሚ ሕዚ ከም ዝተሰረዘ፣ ሓደ ሰብ ብቻ ከም ዘንቀሳቕሶ እውን ዳርጋ መብዛሕትኡ ዝፈልጦ እዩ። እዚ ውሳኔ እዚ ንውዕሊ ፕሪቶርያ ዘፍረሱ ኣካላት እዮም እዚ ነገር እዚ ወሲኖምዎ ዘለዉ። ኣብ ቀጻሊ እንታይ እዩ ከስዕብ ሓቢርና ንሪኦ ጉዳይ እዩ። ናይ ሎማዓንቲ መደባትና ኣብዚ ወዲእና ኣለና። ኣብ ቀጻሊ መደባት ሻብ ንራኸብ። ንኹልኹም ሰሰናዩ ይምነየልኩም። እዚ ዩቱብ ቻናል ላይክ፣ ሼር፣ ሳብስክራይብ ብምግባር ቤተሰብ ኩኑ። የቐንየለይ።